ሰላም ንዓኻትኩም ይኹን፣ ብሩኻት ኣሕዋተይን ኣሓተይን። ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ብርሃንን ልምዓትን ሓጎስን ሰላምን ብውሽጥን ብደገን ይብዝሓልኩም። ኣሜን። ቅድሚ ሕጂ መልክዕካ ኣብ ቃል ኣምላኽ ርኸቦ ብዝብል ኣርእስቲ ዘሕለፍክዎ፣ ሕጂ እውን ብምቕጻል ናቱ መመላእታ ከቕርብ እየ። መልክዕካ ኣብ ቃል ኣምላኽ ርኸቦ። ኣየናይ መልክዕ? መንፈሳዊ መልክዕ፣ ስጋዊ መልክዕ ኣይበልኩን። ካብ እግዚኣብሔር ዝተቐበልናዮ ክንኮኖ እተገብረልና ብክርስቶስ ክንበጽሖ፣ ክንመጣጠሮ፣ ኣብ ህይወትና ክንሰኣሎ፣ ክንስለሞ እግዚኣብሔር ከም ዝደሊ ኣብ ዝሓለፈ ርኢና ነይርና። እምበኣር ሕጂ ዘቕርቦ ግን መልክዕና ብትኽክል ከይወፅእ ወይ ከይግለጽ፣ ከይግሃድ መኸላእታ ዝኾንዎ ጸየቕቲ መልክዕ ወይ ድማ ነቲ መልክዕና ከይወፅእ ዘደንጉይዎ ዕንቅፋታት፣ መሰናኽላት ክዛረብ እየ። መን እዮም እዞም ዕንቅፋታት? መን እዮም እዞም ከይወፅእ ዝዓግትዎ፣ ከይጉልዕ ዝከላኸልዎ ወይ ድማ መልክዕ ክጽየቕ ከም ዘይጽቡቕ ኣብ ሓደ ከም ሕማቕ ዝተበላሸወ ፍረ ምስ ጽቡቕ ፍረታት እንተ ደኣ ሓዊስካዮ ዝልክሞ፣ ዝልክም ኣብ መጽሓፍ ቅዱስ ክንርኢ ኢና እሞ እግዚኣብሔር ክዛረበና ንጸሊ። ጎይታ፣ ኣብ ገዛእ ርእስና፣ ኣብ መንነትና፣ ከምቲ ንስኻ ትደልየና ከይንዓቢ፣ ከምቲ ንስኻ ትደልየና ድማ ከይንጉልዕ፣ ከይንዕንብብ፣ ከይንልምዕ ዝኽልክለና ዝተፈላለየ፣ ካብ ኣዳም ዝመጸ ድዩ? ባዕልና ዘምጻናዮ ድዩ? ካብ ሰብ ተለቃሕናዮ ድዩ? ሰይጣን ደርበዮ ድዩ? ብምሉኡ ኣለሊና ሓደ ብሓደ እናኣረና ክንውግዶም እሞ ንዓኻ ዝበቅዕ ህይወት፣ ባህ ዘብለካ፣ ብክርስቶስ ዝገበርካልና፣ ነቶም ኣሕዋት ብኹሉ ነቲ በኹሪ ንሱ ድማ ክርስቶስ ምእንቲ ክመስሉ ኢልካ ኣለኻ እሞ ንወድኻ ክሳዕ ንመስል ክንጋደል፣ እቲ ከይንመስል ዝኽልክሉና ዘለዉ በብዓይነቶም ድማ ኣለሊና ክንድርቢ፣ ሎሚ ካብ ቅዱስ ቃልካ ንልቦና ዝኾነና ክትምህረና እጽሊ ኣለኹ። ጎይታ፣ ሰሚዕና ገበርቲ ቃል ክንከውን እምበር እግዚኣብሔር ኣምላኽ ሰማዕቲ ጥራይ ከይንኸውን ሓገዝ የድልየና ኣሎ እሞ ብቅዱስ መንፈስካ ደግፈና። እዚ ኩሉ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ ነመስግነካ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ተመስገነ ይኹን። ኣብ ቀዳማይ ጴጥሮስ ምዕራፍ 2 እንታይ ይብል ጴጥሮስ? እምበኣርሲ ካብ ቃል ኣምላኽ ካብ ዘይጠፍእ ዘርኢ ከም ብሓድሽ ተወሊድኩም እንተ ደኣ ኮይንኩም ሲ ኢሉ። ኣብ ቀዳማይ ምዕራፍ ካብ 20 ጀሚርና ክሳዕ መወዳእታ እንተንቢብናዮ። ሽዑ ኣብ ካልኣይ ምዕራፍ ክንዓቢ እንተ ደኣ ኮይኑ፣ ክንልወጥ እንተ ደኣ ኮይኑ፣ እንታይ ድዩ ኢሉ ዘሎ? ክርሕቁ ዝግብኦም ካብ ኣዳማዊ ባህሪ፣ ካብ ስጋ ሒዝናዮ ዝመጻና ክፍኣት፣ ጉርሒ፣ ግብዝና፣ ቅንኣት ወይ ቅንኢ፣ ሕሜት ኣርሕቕዎ ኢሉና። እዚኦም ከይንዓቢ፣ መልክዕና ከይወፅእ ዘበላሽውዎ እዮም። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። ዝሓሚ ሰብ ንርእሱ ኣይኮነን ዝርኢ፣ ንኻልኦት እናረኣየ እዩ ዝዛረብ። ስለዚ ንርእስና ክንርኢ እምበር ናብ ካልኦት ከነዋጣውጥ፣ ጉድለትና ክንርኢ እምበር ጉድለት ካልኦት ክንጽብጽብ ኣይኮነን ቅድም ዝደሊ ጎይታ። ንሕና ምስ ወዳእና ንኻልኦት ክንምዕድ ግን ይከኣለና እዩ። ኣብ ዓይንና ዘሎ ጉንዲ ምስ ኣውፃእና ኣብ ሰብ ዘሎ በሰር፣ ኣብ ዓይኒ ሰብ ዘሎ በሰር ከነውፅእ ንኽእል ኢና። እዚ ኣብ ማቴዎስ ምዕራፍ 7 ገሊፅዎ ኣሎ። ቅንኢ እንድሕሪ ሰሊጥሉ ለሚዑ ሓሊፉኒ እናበልና ንቐንእ ኮይንና ቅንኢ ካብ ዲያብሎስ እዩ። ብብዝና እሞ ኸዓ ብደገኻ ካልእ ብውሽጥኻ ካልእ ክትዓቢ ዘይገብረካ ሕማቕ ናይ ዲያብሎስ ባህሪ እዩ። ምኽንያቱ ሰይጣን ግብዝ እዩ። ክፉእ ከሎ፣ ተንኮለኛ ከሎ ንሄዋን መልኣኽ ብርሃን መሲሉ ይታሊልዎ። ስለዚ እቶም ናቱ ድማ ፈሪሳውያን፣ ኣገልገልቲ ሰይጣን ከለውስ ብደጊኦም መልኣኽ ብርሃን መሲሎም ይመፁ ነይሮም እዮም። ግብሮም ግን ኩሉ ክፉእ። ስለዚ ውሽጦም ተባላሸወ ክነሱ ብደገ ብዘርእይዎ ከዳድና፣ ሰብ ክሪኦም ዝፀምዎ ጾም፣ ሰብ ክሪኦም፣ ዝገብርዎ ምጽዋት ኣምላኽ ከም ዘይቅበሎ ኣብ ማቴዎስ ምዕራፍ 6 ተዛሪቡ ኣሎ። እምበኣር ኣሕዋተይ፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩም ሲሉ ብኡ ንምድሓን ምእንቲ ክትዓብዩ፣ ለካ ብምድሓን ይዕበ እዩ። ለውጢ እናረኸብና እቲ ምድሓን ኢልዎ ዘሎ ናይ ነፍሲ ምድሓን እዩ። ኣብ ነፍስና ተቐሚጡ ዘሎ ዘይ ናይ እግዚኣብሔር ዘበለ ክዝርዝሮ እየ ጽንሕ ኢለ ሓደ ሓሙሽተ ነገራት ክዝርዝር እየ። ነዚ መልክዕና እዚ ከይወፅእ ይኽልክልዎ። እምበኣር ንምድሓን ምእንቲ ክትዓብዩ ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ፣ ስጋዊ ጸባ ኣይበለን። መንፈሳውያን ኮይና ስለ ንውለድ መንፈሳዊ ጸባ ድማ የድልየና። ልደትና መንፈሳዊ እዩ። ኣብ ውሽጢና ዳግም ንውለድ፣ ከም ብሓድሽ ንውለድ ካብ ኣምላኽ፣ መንፈሳዊ ጸባ ድማ ካብ ኣምላኽ። ምኽንያቱ ኣምላኽ ይወሊድና እሞ እቲ ጸባ መንፈሳዊ ጸባ ድማ ካብኡ ኢና ንረኽቦ። ካብ ኣፉ ዝወፅእ ቃል፣ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ስለዚ ካብ ኣፉ ዝወፅእ ቃል ንሱ መንፈሳዊ ጸባ ይበሃል። ማቴዎስ ምዕራፍ 4 ቁፅሪ 4 ከምኡ ይብል። እምበኣር ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ እምኒ ንእምኒ ይጸርቦ እዩ። እምኒ ንእምኒ ይዕርዮ እዩ። ስለዚ እቲ ህያው እምኒ ናብኡ እናቐረብና ክንከይድ ከለና ምዉት ዝኾነ ነገራትና ይድርብዮ፣ የፍርሶ። ህያው እዩ እሞ ንኹሉ ዝሰዓረ እዩ እሞ ሓጢኣት ስዒሩ፣ ሞት ስዒሩ፣ ሲኦል ስዒሩ፣ ሰይጣን ስዒሩ፣ መርገም ስዒሩ፣ ኣረጊት ሰብ ቀንጢጡ ብምሉኡ ሰዓረ ስለ ዝኾነ ንሕና ከም ዘለናዮ ናብኡ ክንመጽእ ከለና ይዕርዮ። ንስኻትኩም እውን ኢሉ ከም ህያዋን ኣእማን ኮይንኩም ብክርስቶስ ህያዋን ከም ዝኾንኩም ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢሉ። ሰለስተ ግዜ መንፈሳዊ ኣሎ። መንፈሳዊ ጸባ፣ መንፈሳዊ መስዋዕቲ፣ መንፈሳዊ ቤት። መንፈሳዊ ጸባ ከይተመገብካ መንፈሳዊ መስዋዕቲ ከተቕርብ ኣይትኽእልን ኢኻ። መንፈሳዊ መስዋዕቲ ድማ ኣብ መንፈሳዊ ቤት ኢኻ ተምጽኦ፣ ተቕርቦ ንኣምላኽ ዝበቅዕ። እምበኣር ኣሕዋተይ፣ መልክዕና መልክዕ ኣምላኽ እዩ። ምኽንያቱ ኣምላኽ ብመልክዕና ከም ምስልና ሰብ ንግበር ኢሉ። ስለዚ መልክዕና እግዚኣብሔር እዩ። እምበኣር ነዚ ብሓጢኣት ብሰይጣን ብኣዳም ዝተባላሸወ መልክዕና ክንረኽቦ እንተ ደኣ ኮይኑ፣ ነቲ ሕዋስ ዘይብሉ መንፈሳዊ ጸባ ክንምገቦ ኣለና። ክርሕቕ ዝግብኦ ግን ከነርሕቕ ኣለና። ብሓደ ወገን ጥራይ ኣይኮናን ክንምዕብል ዘለና። በቲ እናርሓቕና በቲ እናመላእና ኢና ንኸይድ። ነርሕቆ ሓደ ብንስሓ፣ ሓደ ካልኣይ ብምፍላጥ፣ ባህርያትና ከም ቃል ኣምላኽ ዘይኮነ በቲ ቃል ኣምላኽ ለኪዕና እዚ ናይ ኣምላኽ ኣይኮነን ኢልና ብምድርባይ ካብ ዓለም ዘምጻናዮ። ካልእ ግን ብመስቀል ብመከራ እናሓለፍና የንከራሩ። ምኽንያቱ ብራብዓይ ምዕራፍ እንታይ ድኢሉ? ደጊም ኢሉ ክርስቶስ ምእንታና ሓሳረ መከራ ካብ ጸገበስ ብስግኡ መከራ ጸግብ ንሱ ንሓጢኣት ሓዲግዎ እዩ ኢሉ። ስለዚ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ ንስኻትኩም ነዚ ሓሳብ እዚ ከመጽዋር ጌርኩም ሓዝዎ። መከራ ንምጽጋብ ድልው ምዃን። እግዚኣብሔር ብመከራ ክሕልፈና ከሎ ስቕ ኢሉ ባሂልዎ ኣይኮነን። እንታይ ደኣ ዝነጽል ካብ ህይወትና ከም ዘሎ ስለ ዝፈለጠ እዩ። ኣብ ደጉዓ ኤርምያስ ምዕራፍ 3 ንደቂ ኣዳም ዘጉህዮም ብፍታው ልቡ ኣይኮነን። ብፍታው ልቡ ኣይኮነን ዘጉህየና። ክንጸል፣ ክርሕቕ፣ ካባና ክግዕዝ፣ ክድርበ ዝግብኦ እንተ ደኣ ኮይኑ ብመከራ ብመስቀል እዩ ዘሕልፈና። ናይ ግዲ እዩ። እምበኣር ብጸሎት ብንስሓ ኢለ፣ ካልእ ከ ብምእዛዝ ኢለ፣ ነቲ ዘይ ናይ ኣምላኽ ዘበለ ኸዓ ብምድርባይ፣ እዚ ካባይ ይርሓቕ፣ ክሳዕ ሞት ብምቅላስ። ገሊና ነቲ ሓጢኣት ክሳዕ ደም ኣይንቃለሶን ኢና። እንድሕሪ ክሳዕ ደም ምቅላስ ማለት ክሳዕ ሞት፣ ክሳዕ እቲ ትቃለሶ ዘለኻ ዝመውት፣ ምስ ሞተ ኢኻ ትዓርፍ። ንሕና ግን ደም ወፂልና ንገድፎ፣ ወይ ድማ ብንእሽቶ ተነሲሕና ኢልና። ኖ፣ ተመሊሱ ተሲኡ ሓውዩ እንደገና ክበኣሰና እኳ እዩ። ስለዚ ንሓጢኣት ክሳዕ ደም ንቃለሶ። ዕብራውያን ምዕራፍ 12 ፍቕዲ 4። ሸለል ትብልዎ ዘበለ ብምሉኡ ዳሕራይ ተሲኡ ክቐትለኩም። ንተመን ሙማቱ ከየረጋገጽካ እንድሕሪ ኸድካ ሓውዩ ደቂስካ ከለኻ ክነኽሰካ እዩ። ስለዚ ሙማቱ ኣረጋግጽ፣ ሓጢኣት ተመን ስለ ዝኾነ፣ ነኻሲ ስለ ዝኾነ። ኣብ ዘኍልቍ ምዕራፍ 21 ምስ ኣጉረምረሙ ተመን ዝነዱ ኣትማን ነኺሶሞ። ናብቲ ተመን ኣስራዚ ስራሕ ኢልዎ ዝነበረ ንሙሴ ናብኡ ጠመቱ ግን ይሓዊ ነይሩ። ስለዚ ጀማሪ እምነትናን ደምዳሚኡን የሱስ ንጠምት፣ ምሕዋይና ካብ ክርስቶስ ኢና እንረኽቦ። ክሳዕ ሞት ንቃለሶ። እግዚኣብሔር ይመስገን። ነዊ ኣብ ቅድሚ እግዚኣብሔር ረድኤት ንድለ። እግዚኣብሔር ይባረኽ። እምበኣር ኣርባዕተ መልክዕ ኣሎ። እቲ ቀንዲ ዘዛርበና ዘሎ ናይ ኣምላኽ መልክዕ፣ ኣምላኻዊ መልክዕ እዩ። God's image። እቲ ካልኣይ ሰብኣዊ መልክዕ እዩ። እቲ ቀዳማይ ኣምላኻዊ መልክዕ፣ እቲ ካልኣይ ሰብኣዊ መልክዕ ወይ ድማ ሶሻል ኢሜጅ። እቲ ሳልሳይ ብዛዕባ ገዛእ ርእስና ዘለና ስእሊ እዩ፣ ግላዊ መልክዕ፣ ሰልፍ ኢሜጅ። እቲ ራብዓይ ከዓ ዲሞኒክ ኢሜጅ፣ ሰይጣን ኣብ ሓሳባትና ብዘቐመጦ ብዝተፈላለየ ጠንቋልን ደብተራን ስእልና ክባላሾ ዝገብር ካብ ዲያብሎስ ኣብ ነፍሲ ሰብ ዝሓደረ ንሰብ ዘይመልክዑ ዝህብ ናይ ዲያብሎስ መልክዕ ድማ ኣሎ እዩ፣ ዲሞኒክ ኢሜጅ። እምበኣር እቲ ዘድሊ ዘሎ ጎድስ ኢሜጅ እዩ። ብዛዕባ መስትያት ክንርኢ እንተ ደኣ ኮይንና፣ መስትያት ኣሰራርሕኡ ኣብ ሰለስተ ይኽፈል። እቲ ሓደ ሰጥ ዝበለ ሰጣሕ፣ ፕሌን ሚረር ይበሃል። እቲ ካልኣይ ቀላዕ እዩ፣ ከምዚ ዝበለ ኮንቬክስ ሚረር ይበሃል። እቲ ሳልሳይ ግን ቆባዕ እዩ፣ ኮንኬቭ ሚረር ዝበሃል። እቲ ቆባዕ ንስእልኻ ጭፍልቕ የብሎ። እቲ ጠላዕ ወይ ጠፍላሕ ከም ዝበለ ንስእልኻ ገጅፍ ልዕሊ ዓቕሙ የባላሽዎ፣ ይዝርጎ። እቲ ትኽክለኛ ሰጣሕ መስትያት ጥራዩ ትኽክል መልክዕካ ዘርእየካ። ትፈልጡ ዲኹም? ሰብ ገሊኡ ዘይናትካ እናሃበ ይነፍሓካ፣ ገሊኡ ዘይናትካ እናምፀአ ኣቋናፂቡ የዋርደካ። ቃል ኣምላኽ ግና ነቲ ኣይብል ነዚ ኣይብል ትኽክል መልክዕካ ዘርእየካ ቃል ኣምላኽ እዩ። ስለዚ እቲ ጥዑይ መስትያት ቃል ኣምላኽ እዩ። ክደግሞ እየ፣ ክንደይ መስትያት ኣሎ? ሰለስተ። ቆባዕ ኮንኬቭ ሚረር፣ ጠላዕ ኮንቬክስ ሚረር፣ ፕሌን ሰጣሕ ፕሌን ሚረር። እዚ ፕሌን ሚረር እዩ። ቃል ኣምላኽ መስትያትና እዩ። እግዚኣብሔር ትኽክል መስትያትና እዩ። ናብኡ ንጠምት፣ ናብ ቃሉ ድማ ንጠምት። እግዚኣብሔር ይመስገን። እምበኣር እቲ ክርሕቕ ዘለዎ ጴጥሮስ ነጊሩና ዘሎ ነርሕቆ። ክፍኣት፣ ግብዝና፣ ቅንኢ፣ ጉርሒ፣ ሕሜት። መብዛሕትኡ ሰብ ልቡ ካልእ፣ ኣፉ ካልእ። ብጉርሑ ዶ ኣይኮነን ንሄዋን ኣስሒትዋ? ስምዑ፣ ናይ ደቂ ኣምላኽ ባህሪ ገርህነት ይብለኩም ኣለኹ። ሎሚ ቤት ኣምላኽ ገርህነት ጠፊኡ ብስም የሱስ ክርስቶስ። ስምዑ፣ ንሓውኻ ክሳዕ ክትኣምኖ ዘይትኽእል፣ እቲ ካብ ጎይታ ተወሊዱ ትብሎ፣ እቲ መዋርሰይ ትብሎ ሲ ክትኣምኖ ክሳዕ ዘይትኽእል። ሎሚ ሰብኣይን ሰበይትን ከማን ይተኣማመኑ ድዮም ኣይተኣማመኑን ዘፍርህ ዘመን እዩ። ዘሐዝን ዘመን እዩ። ገርህነት ግን መልክዕ ናይ ደቂ ኣምላኽ እዩ። ምኽንያቱ የሱስ ክርስቶስ ገርሂ እዩ። ሓንቲ ሓሳብ፣ ሓንቲ ዘረባ፣ ሓንቲ ቃል እዩ። ክልተ ቃላት ከም ሰይጣን ክልተ መልሓስ የብሉን። ሰብ ክልተ ልሳን ኣይንኹን፣ ወይ ድማ ኣፍና ዝዛረቦን ልብና ዝሓስቦን በበይኑ ጌርና ንሰብ ኣይንቕረብ። ኣብ ግብሪ ሃዋርያት ምዕራፍ 2 ብገርህነት እዮም ዝመላለሱ ነይሮም። ምዕራፍ 2፣ ኣብ ምዕራፍ 2 እንታይ ኢሉ ኣሎ? 46፣ ኣብ ጸጽባሕ ብሕብረት ኣብ ቤተ መቕደስ ከየቋርጹ ጸኒዖም ይእከቡ ነበሩ። መን? እቶም ኣብ የሩሳሌም ዝነበሩ ሃዋርያትን ደቀ መዛሙርትን። ኣብ ኣባይቲ እንጌራ እናቆረሱ ብሓጎስን ብግሩህ ልብን ንኣምላኽ እናኣመስገኑ ብሓንሳእ ኮይኖም ይበልዑ ነበሩ ኢሉ። ብግሩህ ልቢ። ስለምንታይ? የሱስ ገርሂ ስለ ዝኾነ። እቲ ኣምላኽና ገርሂ ስለ ዝኾነ። ክልተ ልቢ የብሉን ኣምላኽ፣ ክልተ ሓሳብ የብሉን ኣምላኽ። ደጊኡን ውሽጡን በበይኑ ይኮነን ኣምላኽ። ሰይጣን ጥራይ እዩ ውሽጡን ደጊኡን በበይኑ። እምበኣር ኣብ ማቴዎስ ምዕራፍ 21 እንታይ ድዩ ዝብል? ንጉስኪ ገርሂ እዩ፣ ኣብ ጻዕዳ ኣድጊ ተወጢሑ ይመጸክሎ ኢሉ። እንታይ ድዩ ኢሉ? ናብ የሩሳሌም ምስ ቀረበ ድማ ኣብ ጥቓ ደብረ ዘይቲ ናብ ዘላ ቤተ ፋጌ ምስ መጸ፣ ሽዑ የሱስ ካብ ደቀ መዛሙርቱ ክልተ ለኣኸ እናበለ ይኸይድ። ሽዑ እንታይ ኢሉ? በሎም ድማ፣ ኣብ ቅድሜኹም ናብ ዘላ ዓዲ ኺዱ እሞ ብኡ እስርቲ ኣድጊ ዒሎኣ ድማ ምስኣ ክትረኽቡ ኢኹም። ፈቲሕኩም ከኣ ኣምጹለይ ምስ በለ፣ ቁጽሪ 4 ውርድ ክብል፣ እቲ ብነቢ ንጓል ጽዮን፣ እንሆ ንጉስኪ ለዋህ ኣብ ኣድግን ኣብ ዒሉ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኸ ይመጽእ ኣሎ በልዋ ዝብል ክፍጸም እዚ ኩሉ ኮነ። ንጉስኪ እንታይ? ለዋህ ኢሉ ተርጊምዎ። ኣብ ዘካርያስ ምዕራፍ 9 ግን ገርሂ። ስለዚ የሱስ ገርህን ለዋህን እዩ። ለውሃት እኮ ናይ ሓደ ህፃን ባህሪ እዩ። እምበኣር ብኽፍኣት ቆልዑ፣ በእምሮ ግና ሰብኡት ኩኑ እዩ ዝብለና ኣብ ቀዳማይ ቆሮንጦስ ምዕራፍ 14። በእምሮ ሰብኡት፣ ብኽፍኣት ከ ህፃናት፣ ገርህታት። እምበኣር ንእከይ ገርሂ፣ ንሰናይ ከዓ ብልሂ ኩኑ እሞ ኣምላኽ ሰላም ድማ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ ይብል። ሮሜ ምዕራፍ 16። እምበኣር ይብለኩም ኣለኹ፣ እዚ ኣብ ዘካርያስ ኢልዎ ዘሎ፣ ለዋህ ኢልዎ ዘሎ ማቴዎስ፣ ንጉስ ክገርሂ ኢሉ ኣቕሪብዎ ኣሎ ኣብ ዘካርያስ ምዕራፍ 9። እግዚኣብሔር ይመስገን። ዘካርያስ 9 ቁፅሪ 9 እንድሕር ኣንቢብኩሞ፣ ውርድ እንተረኣይልኩም ኣብኡ ኣሎ እቲ ቃል። ኣቲ ጓል ጽዮን ኣዚኺ ተሓጎሲ፣ ኣቲ ጓል የሩሳሌም እልል በሊ። እንሆ ንጉስ ክንሱ ጻድቕ፣ መድሓንን ትሑትን እዩ። ኣብ ኣድጊ ተወጢሑ ናባኸ ይመጽእ ኣሎ። ንጉስኪ ኣብዚ ኸ እንታይ ኢሉ? መድሓንን ትሑትን። ትለዋህ ኢልዎ ዘሎስ መድሓንን ትሑትን፣ ትሕትና። እምበኣር ጉርሒ ምስ ትዕቢት እዩ ዝኸይድ። ኣብ መዝሙረ ዳዊት ናይ የሱስ ክርስቶስ ገርህነት ከ ኣብኡ ከርእየኩም። እግዚኣብሔር ይመስገን። ኣብ መዝሙረ ዳዊት 45 እንታይ ኢልዎ? ንጉስኪ ገርሂ እዩ እሞ ስገድሉ ኢሉ። ኣብ 45 መዝሙረ ዳዊት፣ ይቕሬታ፣ ከም ዝብል ቃል ኣሎ። ቁፅሪ 3፣ ኣታ ጅግና ሰይፍኻ ኣብ ሕቖኻ ዕጠቕ፣ ክብርኻን ግርማኻን ልበስ፣ ምእንቲ ሓቅን ገርህነትን ጽድቅን ብግርማኻ ውፃእ። የማነይቲ ኢድካ እውን ዘፍርህ ነገር ክትምህረካ ኢሉ። ንቓል ኣምላኽ ገርህታት ክንከውን፣ ንሓድሕድና ገርህታት ክንከውን። ኣብ ቃል ኣምላኽ ሲ ብመንፈስ ቅዱስ ዝተጻሕፈ፣ ብግሩሃት ናይ ኣምላኽ ሰባት ካብ መንፈስ ቅዱስ ተቐቢሎም ዘቐመጥዎ ብጉርሒ ትጥምቶን ኢኻ። ስለዚ እዩ ኣብ ያዕቆብ ምዕራፍ 1 ብገርህነት ነቲ ከድሕነኩም ዝከኣሎ ትኹል ቃል ተቐበልዎ ኢልዎም። ኣብ ምዕራፍ 1 ፍቕዲ 18ን 19ን 20ን ኣንብቦ። እምበኣር ጉርሒ ነርሕቕ። እዚ ከይንዓቢ መልክዕ ኣምላኽ ዘበላሹ ኣብ ህይወትና እዩ። እግዚኣብሔር ይመስገን። እምበኣር ይነግረኩም ኣለኹ። ዮሃንስ እንታይ ኢሉ? ምዕራፍ 3 ካብ 28 ክሳዕ 30 ኣንብቡ። እንታይ ይብል? ዓርኪ መርዓዊ ብመርዓዊ ይሕጎስ እዩ። እቲ መርዓ ዘላቶ ንሱ መርዓዊ እዩ ኢሉ። እምበኣር ንሱ ክዓቢ ኣነ ድማ ክነእስ ይግባእ ኢሉ። እቲ ቀንዲ ትርጉሙ እንታይ እዩ? ኣነ እናጠፋእኩ ክኸይድ፣ ንሱ ከዓ እናተገልፀን እናተጋህደን ክኸይድ፣ ንሱ እናዓበየ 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 ክኸይድ፣ ኣነ ከዓ እናነኣስኩ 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 ክኸይድ። ስለዚ ክርስቶስ ኣባና እናማዕበለ እናማዕበለ ክኸይድ፣ እቲ ናይ ኣዳም ባህሪ፣ እቲ ሓጢኣት፣ እቲ ገለመለኸ እናወደቐ እናወደቐ ክኸይድ። ምክንያቱ ኣብ ኤፌሶን ምዕራፍ 4 ፍቕዲ 21 ክሳዕ 24 ኣንብቡ። እንታይ ይብል? ነቲ ኣረጊት ሰብ ብትምኒት ስሕተት ጠፍእ ምስናይ ግብሩ ቀንጢጥኩም። ምክንያቱ ብሓሶት እዩ ተፈጢሩ ኣረጊት ሰብ። ኣረጊት ሰብ ካብ ኣዳም ዘምፃናዮ ዝሰሓተ እሞ ብትምኒት ከዓ ዘስሕተና፣ ድሕሪ ምስሓት ድማ ክንጠፍእ ናብ ጥፍኣት ዘፅድፈና ካብ ኣዳም ዘምፃናዮ ኣረጊት ሰብ ኣሎ። ንሱ ኸ ምስናይ ግብሩ ንቐንጥጦ፣ ነርሕቆ። ነቲ ብመልክዕ ኣምላኽ ብምንታይ ተፈጥረ? ብሓቂ። ሓሶት ኣረጊት ሰብ፣ ሓቂ ሓድሽ ሰብ። ሓቂ ንግበር፣ ሓቂ ንዛረብ፣ ሓቂ ንተዓጠቕ። ትፈልጡ ዲኹም ኣብ ኤፌሶን ምዕራፍ 1 ብቓል ሓቂ ወንጌል ወሊድዎም። ድሓርከ ኣብ ምዕራፍ 4፣ ኣብ ምዕራፍ 1 ብቓል ሓቂ ወንጌል ሰሚዕኩም ድሒንኩም ኢልዎም። ኣብ ምዕራፍ 4 ብሓቂ ተፈጢርኩም፣ ብናይ ሓቂ ጽድቅን ቅድስናን ሓቂ። ኣብ ምዕራፍ 6 ኸ መጀመርያ ኣፅዋር ኣምላኽ እንለብሶም ዕጣቕ ሓቂ እዩ። ብሓቂ ንድሕን፣ ብሓቂ ተፈጢርና፣ ብሓቂ ንስዕር። ሓቂ ሓሶት ንመልክዕና የባላሹ። ሓሶት እምበኣር ኣሕዋተይ፣ እዚ ካብ ፈለጥና እቲ ክርሕቕ ዘለዎ ነርሕቆ። ሕብረተሰብ የባላሹ ድዩ? እንታይ ኢለ ነይረ? ማሕበረሰባዊ መልክዕ ወይ ድማ ሰብኣዊ መልክዕ ኢልና። መልክዕ ኣብ ኣርባዕተ ከፊለዮ፣ ኣምላኻዊ፣ ማሕበረሰባዊ፣ ግላዊ፣ ሰይጣናዊ። ማሕበረሰብ የባላሽወካ ድዩ ወይ የባላሹ? ኣብ ሉቃስ ምዕራፍ 3 እንታይ ድዩ ዝብል? ካብ ትንቢት ኢሳያስ ምዕራፍ 4፣ ምዕራፍ 40፣ ይቕሬታ፣ ምዕራፍ 40 ዘምፅኦ ሉቃስ ክዛረብ ከሎ እንታይ ኢሉ? ሕብረተሰብ የባላሽ እዩ። ምዕራፍ 3 ካብ 2 ክሳብ 14 ኣንብብዎ። ካብ ምዕራፍ 3 ሉቃስ ካብ 2 ብዛዕባ ዮሃንስ ክዛረብ ከሎ፣ ሊቃውንቲ ካህናትን ሃናን ቀያፋን ከለዉ ቃል ኣምላኽ ናብ ዮሃንስ ወዲ ዘካርያስ ኣብ በረኻ መጸ። ንሱ ድማ ጥምቀት ንስሓ ንሕድገት ሓጢኣት እናሰበኸ ኣብ ኩሉ ወሰን ዮርዳኖስ ይዘውር ነበረ። ከምቲ ኣብ ቃል መጽሓፍ ነቢ ኢሳያስ እተጻሕፈ ከም ዝብል፣ ቃል ኣዋጅ ነጋሪ ኣብ በረኻ ዝእውጅ፣ ጎደና እግዚኣብሔር ጽረጉ፣ መንገዱ ድማ ኣቕንዑ። ስለዚ ንእግዚኣብሔር መንገዲ ንጽረገሉ። ዝዕንቅፎ ኣእማናት ኣሎ ኣብ ነፍስና። ሓጢኣት፣ ግብዝና፣ ጉርሒ፣ ቅንኢ፣ ክፍኣት፣ ሕሜት፣ ካልእ ከ ትዕቢት ናይ ዲያብሎስ እዩ። ኣረጊት ሰብ ብቐንዱ ነርሕቕ። መንገዲ ንጽረገሉ እግዚኣብሔር። ከምቲ ንንጉስ ኣብ በረኻ መንገዲ ትጸርገሉ፣ ንእግዚኣብሔር ካብ ህይወት ልብኻ ኣብ ነፍስኻ መንገዲ ትጸርገሉ። ጎደና እግዚኣብሔር ጽረጉ፣ መንገዱ ድማ ኣቕንዑ። ሽንጭሮ ዘበለ ልዕል ይበል፣ ከረንን ኩርማን ዘበለ ድማ ትሕት ይበል። ቄናን ከዓ ይቕናዕ፣ ድንጉር እውን ሰጥ ዝበለ መንገዲ ይኹን። ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ። ምድሓን ኣምላኽ ክርኢ እዩ። ምድሓን ኣብ ህይወትና ክንርኢ፣ እግዚኣብሔር ናባና ኣትዩ እናለወጠ ክልውጠና። ኣብቲ ናይ ኢሳያስ ክብሪ እግዚኣብሔር ክርኢ፣ ክብሪ ኣምላኽ ክልውጠና፣ ውርደትና ከርሕዮ። ብድሕሪኡ እዞም ኣርባዕተ ኣብዚ ጠቒስዎም ዘሎ በሪኽ፣ ሽንጭሮ፣ ድንጉር፣ ቄናን ኢልዎም ዘሎ ሰባት እዮም። ድሓር ኣንብብዎ ካብ 6 ክሳብ 14 በብዓይነቱ ሰባት መጺኦም። ገሊኦም ትዕቢተኛታት ከም ከረን ተመሰሉ፣ ገሊኦም ሽንጭሮ ብሰብ ተደቕሱ፣ ገሊኦም ጠዋያት ቄናናት ከም ገለ ሕብረተሰብ ዘባላሸዎ። ኣምላኽ ብመልክዑ እዩ ንሰብ ፈጢርዎ። ኩሉ ሰብ ናብ መልክዕ ኣምላኽ ክመጽእ እዩ። ክርስቶስ ሞይቱ። እግዚኣብሔር ተመስገን ይኹን። እምበኣር እዚ ካብ ፈለጥና ርእስኻ ምልዓል ገዲፍና፣ ትዕቢት ገዲፍና ትሕት ክንብል፣ ርእስና ምውራድ፣ ሕብረተሰብ ዝሃበና ስእሊ ደርቢና፣ ርእስና ምቁንጻብ ገዲፍና ብኣምላኽ ንርእስና ክንርኢ፣ ጠዋያትን ቄናናትን ድማ እግዚኣብሔር ቅኑዕ እሞ ብብርሃን ክንመላለስ እግዚኣብሔር ተመስገነ ይኹን። ኣምላኽ ሎሚ ይደሊ ኣሎ። መልክዕ ኣምላኽ ኣብ ህይወትካ ክዓይ ትደሊ ዶ? ትደሊ ዶ? እምበኣር እቶም ዘደናጉዩ እኒ እሾኽ፣ ኣእማን፣ ጻህያይ፣ እሾኽ፣ ተኾርባ ብምሉእ ካብ ህይወትና ክግዕዝ ንኣምላኽ ክንልምኖ ይግባእ። እምበኣር ካብቶም ከይንዓቢ መልክዕና ድማ ከይወፅእ ዝኽልክሉ ሓደ ፍርሃትን ስምባድን እዩ። ኣምላኽና መንፈስ ሓይልን ፍቕርን ቅፅዓትን እምበር መንፈስ ፍርሃት ኣይሃበናን። ፍርሃት ካብ ኣምላኽ ኣይኮነን። ብደም ክርስቶስ ክንሕፀብ እምበር ብኽሲ ናይ ዲያብሎስ፣ ብፍርሃት ናይ ሰይጣን ንርእስና ከነዋርድ ኣምላኽ ኣይፀውዓና። ሰይጣን ከሳሲ እዩ። ኩነኔ ይኹንነካ። እምበኣር ፍርሃት፣ ስምባድ ኣይልውጠካን እዩ። ከይትዓቢ ይኽልክለካ። ኣብ ኣምላኽ ከይትቐርብ ይገብረካ። ክስን ኩነኔን ከ ካብ ሰይጣን እዩ። ነቶም ሕሩያት ኣምላኽ ዝኸሶም መን እዩ? እምበኣር ክስ እንተልዩካ ኸ ምስ ሓውኻ ይቕረ ተባሃል፣ ምስ ኣምላኽ ድማ ብንስሓ ለምን። ሓጢኣትካ ዘይተናዘዝካሉ፣ ዘይተነሳሕካሉ እንተልዩ፣ ክሲ ኣብ ሕልናኻ እንተልዩ፣ ክሲ ካብ ሰይጣን እንተልዩ፣ ምስ ኣምላኽ ብምትዕራቕ ይወዳእ። እግዚኣብሔር ተመስገነ ይኹን። ዘየቋርፅ ክሲ ከይንዓቢ ይኽልክለና። ጴጥሮስ ብሓጢኣቱ ምስ ወደቐ፣ ጎይታ ግን ንጴጥሮስን ነቶም ሃዋርያትን ኪዳን ገርኦም ኢሉ ንጴጥሮስ እንደገና ክምለስ ዕድል ከም ዝሃቦ ንዓና እውን ዕድል ክበና ይኽእል እዩ። ካልእ እግዚኣብሔር ተመስገነ ይኹን። ድንቁርና፣ ዘይምፍላጥ፣ ፍልጠት ኣምላኽ ዘይምህላው፣ ካልእ ከ ፍልጠት ቃል ኣምላኽ ዘይምህላው፣ እዚኣቶም ከይንዓቢ ይኽልክሉና። ብዘይ ፍልጠት ክንከውን ፍቓድ ኣምላኽ ኣይኮነን። ብዘይ ፍልጠት ክትኮኑ ኣይፈቱን እየ ዝብል ጳውሎስ። እምበኣር ክንፈልጥ እዩ ፍቓድ ኣምላኽ። ነተን ከለብመኻ ዝኽእላ ቅዱሳት ጽሑፋት ፈሊጥካ እዩ ዝብሎ። ካልኣይ ጢሞቴዎስ ሳልሳይ ምዕራፍ ካብ 15 ክሳብ 17። እግዚኣብሔር ይመስገን። ኣብ ግብሪ ሃዋርያት እውን ኣሎ። ዘይምፍላጥ ንጳውሎስ ከም ዝጎድኦ፣ ብዘይ ፍልጠት ሓጢኣት ከም ዝገበረ። ስለዚ ዘይምፍላጥ ይጎድእ፣ ክትወድቕ ድማ ይገብረካ። ንሰዱቃውያን ኢልዎም፣ ቅዱሳት ጽሑፋት ሰኣን ምፍላጥኩም ትጋገዩ ኣለኹም ኢልዎም። ኣብ ማቴዎስ